فيلمنا تجمر إما تبهال قول عن دار أينان تخون إما أتانا جزء دمو أب ما يشتاقاتها بتموتلو جزء كم زي رئيتا تحلف بأنصارو دما بيتمرت كيرفدا بقلطف كداونتانا دالوت تنتخون نكفلاون بتنقاقة حلو نفع تقول عيا باتي كالي إجاز دما نا إما بوا ديفيد يبهال ديفيد نقوالو زعبيا بينو انتخون أبستفلالي جزء دما كالي سبيتين مرعاو فتينو نبرا إذا كمزين دهالية نا إما حفتا بوا أنجيلا ونابقوزو مزيالا أنجيلا ديفيد بينون إما يكنا خنا أيولا سلزي تحسب مجزيت تقصر الله إياه يخون دعنبر إما مجزيت نقصر الله يتدلن أبز جزاوش تزعتا مجزيتات وين حاليا وين انتهونا بهوت وزعنا يفلتان أما نقو أنجيلا نابوان مجزيت نقصر نتزبل حساب نملوات إما نايتا دمو مومات تزاربهم أتمر تلوت انكالو أبنا إما كفلوشتي كلهم تمهاروتات أتامم هرون كي ترفت بفرحة واحد يوم أزي زخون اللو مخنيات دما حانتين إشتين هبي أبت بيت تمرتوشت بمئتايان تخون إما جن بسترقاقع خونتات نتان هبي حزاب موشكو توزيعات تالا أبتقى إما كوف زبل مايلو والنزي بخامك تقبرو كم زخالت أبزحات تاقزة أنا هبزت قعونة زفور حمسة وكم زخونة أبوها كم زمهرات الزاربو وزي كم زين دهالية ديفيد كلوي نستاو حالة قول مجزيس نكتخونو انترفيو دحر مقبارو عبز قصل سومون سرحانة كتجمر يزاربا نابن إما كنملس كلنا دما مساء كوفة زبل مايلو ناي كالئتي قوال تمهاريت نايد ساعات ريو بتعامي كم زفوتهو تريو ازي دما نإما حريقوا أيو نتا ساعات تفوتي ولا زنبرت قول عادما كيف لتت كمز عن كفتا بممثال زودقتان تخون ببلحاتون نايد ساعاتات سرقا إذا حدا جنيا زخونت إما مشت أبجز أكوف أبتبللو جزا محزاني تقول عن ممثال أب قدم مستيات كوف إلى منم كم زي فلت سب مسحاقا مزرابا كل جزة اللمامد أبو ديفيد دما نايقالو تخكلنيا من النت جناس لزي فلتا نتي قدا أي تقدسلون دحر معالتات دما إما لني تبلو قونجو كدام بمخدان أبناي بتمرتهم ناي موداتا بروغرام ترخيبا أيا ازي بروغرام أب عامت موداتا زدالو انتخون كابت بيت مرتي حادا نفع زخونة ميداليا زشلمولو بروغرام يو أبزنا حزي بروغرام دما نزي ميداليا زي سعارة مايلو استبهالا بتقا إيما كوف زبل قولعايو بنا مايلو سعارة ينت دما بزايكا إيما كلهم تمهاروتات حقوسات انتخونو كلهم أبزات أقعدو ساعات دما إيما بحركان نتماريت بإقرات وقعو نبرات داتي كالي إقاز دما إيليس استبهالتنا إيما ممهر مس ديف تزرارة بالا قوالكا بتعمل نفقت تمهاريتيا كوينو قنات نورو زلا بعلا بزفوت أرى تعالم وشتيو كتتلي دعيو بمبال نديفيد نإيمان كختاتلات الزاربو بتكالي إدما إيما كساب حزي مايلو نتشلمات بموسادو حقوستا يكونتن نزي دما بقلسين أبوآ بتزاربو ساعات أبوآ نمايلو دس كبلا كم زقبائن عفتزق العامت نساون كتسعر كم تخلتي زاربا دحرز أنحيد دما ولدي أبز زراربولو ساعات إيما نمايلو حيزان أبتقوبو وزيالا كوينو جنا أبتقوبو جافك بصحون كلو جزء مولق بمولق استلوت أنتخون نابت بيت تمرت بروغرام تملسن كلاون بين أيات مليسا إن ديفيدون بزعوا مايلو أبزحت واسعات أبي كم زقاته وكم زيت فلت إيات زارب بزح كيس أنحو دما تمهارونا ترعو مايلو أبت تحت جوبو ديقو كم زرخبو ويزاربو مايلو محمس لزي خيل دما بيتسابو بدليتو معزون انتخونا كساب زي أي متسن زخونا نجار تفطر إيو بمبال ناب هوسبيتال نموساد ولا كا أمبولانس تتصبيو نايتو قلعة هيوت كن مدحانا يتخالن باتي نجار استدناجر ديفيدون ناب جزا مستمولسو نأنجيلا قالو انتاي كمز جبرت يزاربا أبز قلعة زي أماماتون بجزا قالو كمز ترتر نحاف تابوآ أنجيلا إنا تزاربه أبز نبرلو ساعات إما كل نجار تحابيات سمع نبرت كاسيلون ديفيد نإما بزعوا مايلو أبز حتى ساعات منهم كم زي تفلت تزارب لحرستو سنة جزا دما كلوي مالتون نتا حداش مجزيت نابز جزا مسيايا ديفيدون كافت جزا قدم موصو
ምስ ኤማ ዘላላያ እንትኸውን ሙሉእ ገዛውን ኣርእይዋ እዩ እታ ቆቋሕ ዝኾነት ክሎይ ድማ ወዲያው ገና ናብቲ ገዝኡ ካብ ምምጻኣ መድሓኒት ዝሰረቐት እንትኸውን ምስ ኤማ ኮፍ ኢለን ፊልም ኣብ ዝረኣያሉ ሰዓት ድማ ብዛዕባ ዴቪድ ብዙሕ ሕቶ ምሕታት ትጅምር ኣቦኺ ኣፍቃሪት ኣለቶ ዶ ኣጓላት ሒዙ ይመጽእ ዶ እናበለት ምሕታት ኣብ ትጅምረሉ ሰዓት ኤማ ድማ ዋላ ሓንቲ ጓል ኣብ ዝገዛ ከም ዘይድሊ ትዛረብ ከምኡውን መድሓኒት ትሰርቕ ከላ ከም ዝረኣየታ ተዛሪባ ተደንግጻ ድሕሪ ዝተወሰነ ግዜ ኣብቲ ናይ ቀብሪ ስነ ስርዓት ብዘይካ ኤማ ኩሎም ተምሃሮ እናበኸዩ እዮም ኣብቲ ፕሮግራም ድማ ናይ ማይሎ ኣዶ ናብ ዴቪድ ብምምጻእ ወዳ ካብቲ ጎቦ ኣብ ዝወደቐሉ ሰዓት ኣብ ክሳዱ ገይርዎ ዝነበረ ሜዳልያ ምጥፍኡ ትዛረቦ እዚ ነገር እዚ ድማ ዴቪድ ብልበለጸ ንኽጠራጠር ይገብሮ ኤማ ልዕሊ ኩሉ ነቲ ሜዳልያ ደልያቶ ነይራ ኣብ ገዛ ውሽጢ እውን ነቲ ሜዳልያ እናደለየ እንዳሃለየ ኣብቲ ትሕቲ ዓራት ክረኽቦ ኣብ ዝተቃረበሉ ሰዓት ኤማ ዘሎን ዘየለን ዘረባ እናተዛረበት ሓሳቡ በታቲና ንኸይረኽቦ ትገብር ድሕሪ መዓልትታት ድማ ኤሊስ ሓደ ጠበቃ ብምሓዝ ናብ ዴቪድ ገዛ ትመጽእ እታ መምህር ዘምጽእቶ ጠበቃ እውን ምናልባት ሓደ ግዜ ህፃናት ሰባት ክቀትሉ ይኽእሉ እዮም ኤማ እውን ነዚ ቆልዓ ቀቲላቶ ክትኮን ትኽእል እያ ብምባል ግምቱ ይዛረብ ኤማን ክሎይን ድማ ነዚ ነገር ተሓቢእና ሰማዓ ስለ ዝነበራ ኤማ ትጠበቃ ካብ ዝላዕሊ ከጋልጻ ስለ ዘይደለየት ኣብ ኪችን ውሽጣ ቁሑ ብምስባር ዘረባኦም ከቋርጹ ትገብር ዴቪድ እውን ናይ ኤማ ቁስልና ኣሸገላ እንዳሃለየ ኤማ መምህራ ኤሊስ ብጣዕሚ ሓሻዊት ከም ዝኾነትን ከምቲ ጸልኣን ትዛረቦ እቲ ምርኢት ክቕየር እንከሎ ኣብ ጭንቀት ውሽጢ ዝኣተወ ዴቪድ እውን ሻወር ወሲዱ ኣብ ዝወጸሉ ሰዓት እታ ሞግዚት ኣብ ናይኡ ክፍሊ ትጽበዮ ክሎይ እውን ከምቲ ትብሎ እንተኾይኑ ኣብ መጻጸኣ ሕቶ ንምሕታት ጥረ እዩ እቲ ሓቂ ግን ከምኡ ኣይኮነን ዴቪድ ንዕንጨይቲ ስራሕቱ ኣብ ዝሰርሐሉ ክፍሊ ውሽጢ ቦይኑ ኣብ ዝኾነሉ ሰዓት እናኸደት ብዛዕባ ኤማ ትዘራረቡ ብምምሳል ብዛዕባኡ ብደንቢ እናሓተተትን ንምፍላጥ እናፈተነትን እያ ክሎይ ምስ ዴቪድ ምዃን ከይደለየት ኣይተርፍን ሓደ መዓልቲ ንግሆ ኤማን ክሎይን ወክ ንምግባር ወጽአን እየን ክሎይ እውን ንኤማ ኣቦኺ ብዙሕ ሕቶታት እናሓተተ እዩ ኩሉ ሰብ እናጠርጠረ ዘሎ ንዓኺ እዩ እዛ መምህርት ኤሊስ ድማ ትገድፈካ ይመስለንን ከምኡውን ፖሊሳት ኣብ ቀረባ እዋን መጽኦም ምርምሩኹ ስለ ዝኾኑ ሓደ ምእመን ዝኾነ ታሪኽ ክተዳለው ኣለኪ ብምባል ንኤማ ትዛረባ ኤማ እውን ድሕሪ ምስማዓ ኣብ ልዕሊ መምህራ ኤሊስ ስጉምቲ ንምውሳድ ትውስን ኣብዚ ጉዳይ እዚ ድማ ክሎይን ተይደኣ ዘይሓገዘታ ኮይና መድሓኒት ከም ዝሰረቐት ናቦኣ ከም ትዛረቦ እናፈራርሐታ እያ ኮይኑ ግና ክሎይ ንኤማ ትፈርሓይ ትመስልን ኣይሕግዘክን እንተ ደኣ ደሊኺ ምዝራብ ትኽእል ኢኺ ብምባል ከም ዘይትሕግዛ ትዛረባ እቲ ምርኢት ክቕየር እንከሎ ክሎይ ንኤማ ትእልሻ እያ ዘላ ኮይኑ ግና ኤማ ኣብ ገዛ የላን ከምኡውን ኣብ ልዕሊ ገዛኦም ተኣኪቡ ካብ ዝነበረ ናይ ናህብ ገዛታት ዋላ ሓደ እውን ኣይነበረን ክሎይ እውን ኣብ ናይ ኤማ ክፍሊ ውሽጢ ብምእታይ ኣለሻኣ ዝቐጸለት እንትኸውን ኤማ ካብ ማይሎ ሰሪቕ ኣቕሚጣቶ ዝነበረት ሜዳልያ እውን ኣብ ትሕቲ ዓራታት ረኽቦ በቲ ካልእ ገጽ ድማ ኤሊስ እንታይ ከም ዝተሓሰበላ ከይፈለጠት መኪናኣ እናገነሐት ነበረት ከም ገለ ኢላ እውን ካብቲ ናይ መጀመርያ ንህቢ ጥቃት ዓርሳ ብምክልኻል ብመሽኮት ዋላ እኳን ተውፀቶ ሙሉእ ናታቶ ማናህብ ገዛ ግን ኣብ መኪናኣ ከም ዝርከብ ኣይስተውዓለትን በቲ ካልእ ገጽ ድማ ዴቪድ ድሕሪ መድኸሚ ዝኾነ ውዕልኡ ናብ ገዝኡ ኣብ ዝምለሰሉ ሰዓት እታ ሞግዚት ክሎይ ኣብ ልዕሊ መብራህቲ ምልክት ንምሃብ ኢላ ናይ ማይሎ ሜዳልያ ተንጠልጥሎ ዴቪድ እውን ነዚ ሜዳልያ ቅድሚ ምርኣዩ ኤማን ኣቦኣ ሰላም ንምባል ኣብ ተኣትወሉ ሰዓት ዝረኣየቶ እንትኸውን ነቲ ሜዳልያ ፈቲሓ ሓቢኣ ንምውፃእ እናፈተነት ነበረት ኮይኑ ግና ኣይተሳኽዐላን ዴቪድ እውን ርእዋ እንታይ ከም ዝሓበአት ኣብ ዝሓታ ሰዓት ድማ ክሎይ ኩሉ ነገር ትዛረብ እቲ ነገር ግራ ዝኣተወ ዴቪድ ድማ ጓሉ ንበይኑ ወሲዱ ምሕታት ይጅምር ኤማ ከምቲ ትብሎላ እንተኾይኑ እዚ ሜዳልያ ብምንታይ ዓይነት ተኣምር ኣብ ዝገዛ ውሽጢ ከም ዝኣተወ ኣይትፈልጥን ዴቪድ እውን ቀስ ብቐስ ኣብቲ በረኻ ውሽጢ እንታይ ከም ዝተፈጠረ ኣብ ዝሓታ ሰዓት ክልቲኦም ናብቲ በረኻ ዝኣተዉ ንምጽዋት ከም ዝኾነ ትዛረብ ነቲ ፀወታ ክስዕር ከለኹ ድማ ነቲ ሜዳልያ ንክገብር ፈቒዱለይ ድሕሪ ዝኾነ ሰዓት ግን ኣበይ ከም ዝኣተወ ኣይፈልጥን ኣነ ንማይሎ ምንም ኣይገበርክዎን ብምባል ሓድሽ ዝፈጠረሱ ታሪኽ ንዴቪድ ትዛረቦ ዴቪድ እውን ወዲያውኑ ካብ ገዝኡ ብመኪና ዝወፀ እንትኸውን ንኣንጀላ ድማ ንኤማ ተማኽረሉ ናይ ስነልቦና ሓኪም ንክትደሊ ይዛረባ ኣብቲ መንገዲ ድማ ዴቪድ ፖሊሳት ዝኸበብዎ ሓደጋ ዝበፅሖ መኪና ይርኢ ኮይኑ ግና እቲ ነገር ብዙሕ ስለ ዘይተገደሰሉ ቼክ ከገበሮ ይሓልፍ
ኣብ ጭንቀት ውሽጢ ዝኣተወ ዴቪድ ምስ መሸየ ዘፍርሕ ሕልሚ ምርኣይ ጀሚሩ ሰበይቱ ጥንስት እንዳሃለየት እታ መምህር ኤሊስ ዶክተር ኮይናን ዝመፀት እንትኸውን ውላዶም ሓደ ጸገም ከም ዘለዎ ትዛረቦ ነዚ መፍርሒ ሕልሚ ርኡ ከይወደአ እውን ብጽባሒቱ ምስ ጓሉ ምግቢ እናበልዑ ኣብ ዝነበሩሉ ሰዓት ጓሉ ደፊኣ ዝቐተለቶ ማይሎ ብድውሉ ዝመፀ ሬሳ ኮይኑ ምምጽኡ ይርኢ እቲ ጽቡቕነቱ ግን እዚ እውን ናይቲ ሕልሚ ሓደ ክፋል እዩ በዚኦም ክልተ ሕልምታት ኣብ ጭንቀት ውሽጢ ዝኣተወ ዴቪድ ብቁልጥፍ ነቲ ሜዳልያ ንምምላስ ናብ ማይሎ ኣዶ ይኸይድ ናይ ማይሎ ኣዶ እውን ነቲ ሜዳልያ ከመይ ጌርካ ረኺብካዮ ኢላ ኣብ ተሓቶ ሰዓት ጓሉ ኤማ ዝተዛረበቱ ታሪኽ ሓደ ብሓደ ይዛረባ ዴቪድ እውን ካብቲ ናይ ማይሎ ኣዶ ገዛ ከይወፀ መምህርት ኤሊስ ከም ዝሞተት ይሰምዕ ኤማ ግን እታ መምህር ከም ዝሞተት ትፈልጥ እያ ምክንያቱ ነቶም ኣናህብ ዘቕመጠቶም ንሳ ስለ ዝኾነት ዘብፅሕዎ ሓደጋ ብደንብ ትፈልጥ እያ ምስ ኣቦኣ እውን ናብ ገዛ ኣብ ዝምለሱሉ ሰዓት እታ ምስኪን ኤሊስ ብጣዕሚ ይፈትዋ እየ ነይረ ያው ድሕር ሕጂ ብዛዕባ ኤሊስን ማሎ ኣይንዘራረብን ወዶ ክልቲኦም ሞይቶም እዮም በቃ እናበለት ናቦኣ ሓድሽ ብዝኾነ ዘራረባ ትዛረቦ ነበረት ዴቪድ እውን በዚ ነገር ተጠራጢሩ ከይወደአ ኣብ ልዕሊ ዝሰርሐሉ ገዛ ዝነበሩ ናይ ኣናህብ ገዛ ከም ዘየለው ይርኢ እዚ እውን ብርግጽ ንኤማ ንኽጠራጠር ዝገበሮ እንትኸውን ዝተወሰኑ ነገራት ካብ ኢንተርኔት ድሕሪ ምንባቡ ንጓሉ ናብ ናይ ስነ ልቦና መማኸርቲ ንምውሳድ ይውስን ኮይኑ ግና ኤማ ልዕሊ ማንም ሓደገኛ ተዋሳኢት እያ ኩሉ ግዜ ምሸት ከም ዝተለማመደቶ ምስታ ስነ ልቦና መማኸሪት ክትዘራረብ ከላ ፍሽኽ ኢላ ልክዕ ከም ምስኪን ትዛረብ ነይራ እዚ ድማ ነታ ኣረጊት መማኸሪት ዝውሸወዳ እንትኸውን ንዴቪድ ጓሉ ፍጹም ጥዑይቱ ከም ዝኾነት ተዛሪባ እያ ዴቪድ ናብ ገዛ ኣብ ዝምለሰሉ ሰዓት ሞግዚት ኩሉይ ንዕኡ ንምስሕሓት ውፅእ ዝበለ ክዳን ከም ዝተኸደነት ይርኢ ኤማ እውን ናይ ኩሉይ ክዳን ኣብ ትርእየሉ ሰዓት ካብ ኣቦኣ ንክትርሕቕ ኣጠንቂቓታ ነዚ ዝሰምዐት ኩሉይ እውን ልክዕ ከምቶም ካልኦት ከም ዘይትፈርሓ ብምዝራብ ኣብ ቀረባ እዋን ንዴቪድ ብምምርዓው ሰይታ ኣቦኣ ከም ትኾን ትዛረብ ኤማ ከም ሰይታ ኣቦ ትጸልኦ ነገር የለን በቲ መዓልቲ ምሸት ዴቪድ ምስ ሓንቲ ጓል ናይ ፍቕሪ ቆፀሮ ነበሮ ኤማ እውን ቅድሚ ምውፅኡር ዝረኸበቶ እንትኸውን ሰበይቲ ናብዚ ገዛ ከም ዘይትደሊ ትዛረቦ በቲ ጋሊእ ገጽ ድማ ክሎይ ኣብ ገዛ ውሽጢ ኮፍ ኢላ ቲቪ እያ ትርኢ ዘላ ብሃንደበት እውን ዝኾነ ድምፂ ሰሚዓ ናብ ናይ ዴቪድ ናይ ስራሕ ክፍሉ ኣብ ዝኣተወሉትሉ ሰዓት እቲ ማዕጾ ብሃንደበት ይዕፀዋ እቲ ካሊእ ማዕጾ እውን ከምኡ ቀፂሉ እውን ብዙሕ ከይጸንሐ እቲ ገዛ ብሓዊ ዝተተሓሓዘ እንትኸውን ኤማ እውን ነዚ ኩሉ ነገር ብሞሽኮት ንኾይና ፍሽኽ እናበለት ትርኢ ነበረት ኩሎይ እውን ኣብቲ ሰዓት ንሱ ነቲ መስታወት ሰይራ ዋላ እኳን ኤማ ክትወቕዓ እንተፈተነት እቲ መስትያት ግን ኢዳ ቆሪፅላ እምበር ምንም ክትገብር ኣይከኣለትን ዴቪድ ናብ ገዛ ኣብ ዝምለሰሉ ሰዓት እውን ፖላይሳትን ናይ ሓዊ ሓደጋታትን ኣብ ገዝኡ ብምርኣዩ ብጣዕሚ ደንጊጹ እዩ እቶም ፖላይሳት እውን ናይ ክሎይ ሰብነት ሙሉእ ብሙሉእ ከም ዝተቃጸለ ተዛሪቦም ናብ ኤማ ይወስድዎ ከምቲ ዝለመደቶ ኤማ እውን ንኣቦኣ እውን ነቶም ፖሊሳት እውን ክሎይ መብዛሕትኡ ግዜ ኣብቲ ክፍሊ ውሽጢ ኮይና ሽጋራ ከም ተትኽክኽ ትዛረቦም በዓላት ተትኽኾ ዝነበረ ሽጋራ ኣቃጺሉ ቀቲልዋ ንምባል እዩ እቶም ፖላይስ እውን ድሕሪ ምኻዶም ዴቪድ ንኤማ ነቲ ሓቂ ንኽትዛረብ ከገድዳ ይጅምር ዝሓታ እውን ብዛዕባ ማይሎ እዩ ኤማ እውን ዓዊላ እናበኸየት ናብቲ ጎቦ ድሕሪ ምኻድና ካባይ ንክርሕቕ ተዛሪበዮ ነይረ ኮይኑ ግና ንሱ ክሰምዐና ይኸኣለን ብሓቂ ክደፍኦ ክብል ከለኹ ምሕማስ ኣይኽእልን ኢሉ እናለመነን ነበረ ኣይኣመንክዎን እውን በቃ ደፊኦዮ ክመውት እዩ ብምባል ንማይል በገዛ ኢዳ ከም ዝቐተለቶ ተኣምን ቀፂሉ እውን ዴቪድ ቅድሚ ሕጂ ብዛዕባ ዝሞተት ሞግዚት ኣብ ዝሓተሉ ሰዓት እታ ሞግዚት ኣብ ተሕርቓ ሰዓት ክትደፍኣ ከላ ካብ ደረጃ ወዲቓ ከም ዝሞተት ተኣምን ዴቪድ እውን ካብዚ ንላዕሊ ምሕታት ኣይደለየን ንኤሊስን ንክሎይን ዝቐተለት እውን ናይ ገዛ ጓሉ ከም ዝኾነት ኣሚኑ እዩ ንኣንጀላ እውን ደውሉ ጓሉ ዝገበረቶ ነገር ኩሉ ኣብ ዝዛረባ ሰዓት ኣንጀላ ክትኣምና ኣይከኣለትን እንታይ ክገብር ከም ዘለዎ ግራ ኣቲዎ እናተገላበጠ ኣብ ዝነበረ ሰዓት እውን ፖሊስ ናብኡ ይድውል ከምቲ ዝተባሃሉ ነቲ ሓዊ ሓደጋ ዘግልዕሎ ሽጋራ ኣይኮነን ክሎይ ብሰብ ኢድ ከም ዝተቐተለት የፍልጥ እዩ ንጓልኻ እውን ምርመራ ክንገብረላ ይግባእ ብምባል ንዴቪድ ይዛረቦ ኮይኑ ግና ዴቪድ ጓሉ ኣብ ጽቡቕ ኩነታት ስለ ዘይኾነት ንዝተወሰነ ግዜ ንክህቦ ይሓቶ ቀፂሉ እውን ንባዕሉን ንጓሉን ንምርግጋዕ ክብል ናብ ሓደ መናፈሲ ቦታ ዝወሰዳ እንትኸውን ብርያና ብዝተባሃለ ሰብ ናይ ገሻዎች መዕረፊ ውሽጢ እውን ክፍሊ ሒዙ
ዴቪድ እውን ድሕሪ ክፍሊ መሓዙ ንኣንጀላ ብምድዋል ካብ ከተማ ከም ዝወፁ ይዛረባ ዋላ እኳ ዴቪድ ካብቶም ፖሊስ ጭቅጭቅን ጭንቀትን ንምርሓቅ ኢሉ ካብ ከተማ እንተወፀ እቲ ፖሊስ ግን ይምድዋሉ ኣየቋረፀን ዋላ እኳ ንስኻ ገዛ ይተሃልው ነቲ ክፍሊ ግን መመርመር ቀፂልና ኢና ኣብ ቀረባ እዋን ውሽጢ መን ከምዚ ገበረ ነፍልጠካ ኢና ብምባል ንዴቪድ ሓድሽ ሓበሬታ ይህቦ ዴቪድ እውን ብዛዕባ እቲ ዝመጽእ ነገር ብምጭናቅ ኣብቲ መሕጸቢ ክፍሊ ውሽጢ ኣብ ዝነበረሉ ሰዓት ተቃጺላታ ዝሞተት ናይ ክሎይ ኢድ እግሩ ክሕዞ ከሎ ይርኢ እቲ ጽቡቅነቱ ግን ሕልሚ እዩ ዴቪድ እውን ከምዚ ክሓልምን ክጭነቅን ዝገበሮ ናይቲ ፖሊስ ዘረባ ከም ዝኾነ ስለ ዝተረድኦ ብድሕሪኡ እቲ ፖሊስ ክድውለሉ ከሎ ስልኳ የልዕለሉን ሓደ መዓልቲ ኤማ ኣብቲ ጥቃ ሃይቅ ኣብ ዝርከብ በረኻ ውሽጢ 00 ኣብቲ መጸሉ ሰዓት ኣቦኣ ብዛዕባ ናይ ኣእምሮ ሕሙማት ህፃናት ሪሰርች እናንበበ ከም ዝኾነ ትርኢ ዴቪድ እውን ንጓሉ ምስ ረኣያ ብድንጋጸ ነቲ ላፕቶፕ ይዓጽኦ ድሕረዚ ድማ እቲ ፖሊስ ብቁልጥፍ ክራኸቡን ክዘራረቡን ከም ዘለዎም ናይ ጽሑፍ መልእኽቲ ይልእኸሉ ድሕረ ግዜ ድማ ዴቪድ ንኤማ ከኣምና ስለ ዘይኽእል ብሽጉጥ ንነፍሱ ንምሕላው ይውስን ኤማ ድማ ኣብ ፍርቂ ለይቲ ዴቪድ ኣብ ዝሃረሰሉ ሰዓት ናብ ናይኡ ክፍሊ ዝመጸት እንትኸውን ምዕጉርቱ ድሕሪ ምስዓማ ሓደገኛ ጋዝ ዘውፁ ቮልቮታት ከፊታቶም ትወፅእ ኮይኑ ግና ከም ዕድል ኮይኑ ዴቪድ ቶም ጋዛታት ክዕፍንዎ ከለዉ ካብ ድቃሱ ዝነቀሐን ትኸውን ብቁልጥፍ ነቶም ቮልቮታት ብምዕጻውን ካብ ገዛ ብምውፃእን ህይወቱ ምድሓን ይኽእሉ እዩ ንኤማ እውን ንምንታይ ከም ዝገበረት ኣብ ዝሓታ ሰዓት ሃፍታ ኣቦ ኣንጀላ እውን ብጣዕሚ ስለ ዝጸልኣ ምስኣ ምንባር ከም ዘይትደልይን ትዛረብ ኣንጀላ ድማ ናብ ናታቶም ህይወት ተኣተወሉ ዘላ ምኽንያት ብዴቪድ ምኽንያት እዩ ዴቪድ ነዚ ነገር ድሕሪ ምስምዑ ጭንቀቱ ይውእሶ ድሕሪ ዝውን ንጓሉ ኣሚኑ ሱቕ ኢሉ ምድቃስ ስለ ዘይኽእል ድቃስ ንኽትድቅስ ሰብነታ ዘደንዝዛ ክኒን ኣብ ቸኮሌት ውሽጢ ኣትዩ ይህባ ቀፂሉ እውን ክልቲኦም ነቲ ቸኮሌት ጽማቕ ሰትዮም ኤማ ብቁልጡፍ ዝደቀሰት እንትኸውን ዴቪድ እውን ናብ ኣንጀላ ስልኪ ይድውለላ እሞ ኤማ ዝበለቶ ነገር ዋላ ሓደ ከይተረፈን እናተዛረባ ነበረ ኮይኑ ግና ኣንጀላ ክትኣምና ይኽኣለትን በቲ ካልእ ገጽ ድማ ኤማ ኣብ ፍርቂ ለይቲ ካብ ምድቃሳት ለዓል እሞ ዴቪድ ንነፍሰይ ክሕልወሉ እየ ዝበለ ሽጉጥ ኣልዒላ ኣብቲ ትኩሰሉ ሰዓት ከም ዕድል ኮይኑ ስሒቱ ነቲ ትርኣስ ይወቕዖ ዴቪድ እውን ብቁልጡፍ ካብ ድቃሱ ንምልዓል ኣብ ዝፍትነሉ ሰዓት ኣእጋሩ ክእዘዙላ ይኽኣሉን እዚ ዝኾነሉ ምኽንያት ድማ ኤማ ምሸት ነቲ መድሓኒት ዝሓዘ ቸኮሌት ብምቅያር ንኣቦኣ ነቲ መድሓኒት ዝሓዘ ስለ ዝሃበቶ እዩ ዴቪድ እውን ከም ገለ ኢሉ ነቲ ሽጉጥ መንጢልዋ ኣብ ዝሓዞ ግዜ ኤማ ድማ ናይ ኣቦኣ ስልኪ ብምሓዝ ናብ 911 ትድውል ቀፂሉ እውን ዴቪድ ከም ገለ ኢሉ ድሕሪ ጠጠው ምባሉ ጓሉ ናብቲ ዘለቶ ክፍሊ ሰቢሩ ይኣቱ በቲ ኣውያት ምኽንያት ድማ ካብ ድቃሱ ዝተልዓለ ብርያን ናብ ኣቶም ኣብ ዝመጸሉ ሰዓት ዴቪድ ነቲ ሽጉጥ ኣብ ኤማ ነጣጢሩ ነበረ ኤማ እውን ብቁልጥፍ ድራማ ጀሚራ በጃኻ ድሕነኒ ክቐትለኒ ኢሉ እናበለት ብዘሕዝን ገጽና በኸየት ንብርያን ኣብ ትልምነሉ ሰዓት ብርያን ንዴቪድ ሽጉጡ ንኻውሩ ደዋላ እኳ እንተኣዘዞ ክሰምዖ ስለ ዘይከኣለ ብቁልጡፍ ይቐትሎ እቶም ፖሊስ እውን ድሕሪ ምምጽኦም ብርያን ንጓሉ ክቐትላ ኢሉ ከም ዝነበረን ኣብ መንጎኡ ድማ ከም ዝሞተ ይምስክረሉ ናይ ኤማ ሓፍታ ኣቦኣ ኣንጀላ እውን ተኾነ ናብቲ ቦታ ዝመጸት እንትኸውን ንኤማ ነቶም ፖሊስን ካብ መጀመሪኡ ዴቪድ ኣእምርኡ ሓሚሙ እዩ ነዛ ምስኪን ቆልዓ እናጠርጠራ እዩ ነይሩ ብምባል እቲ ስሕተት ናይ ዴቪድ ከም ዝኾነ ትዛረብ በዚ ነገር ዝተሓጎሰት ኤማ እውን ብታሕጓስ ንኤንጀላ ተሓቕፋ